ترامب حيال مجلس يهولو أوزي هو وزنورة مجلس دما أبحر هرمز استجنا ويدمو زخونا يكون بزي ناي أمريكا فقد استجنا مراكب لكوك عدم عابي والسنة أحلف اللومات يكازن توقع عندنا لا كل مركب توقع نيران تن كل مركب دمو لا عشرين حموشن سو زخون مويت ملوماتي أوز موت ودمو لا إيران تريساون كمل لسقيلو له ترامب استناجر دمو 100% زي بحر هرمز حزنا يلنا زي نجار دمو أتنكي أيام لخونة تكون عند مركب تحليفة أواز فتم ውሳነታት ናይ ጥያቄ ኣይኾነ ወይ ደሞ ላይ ተሓታትነት ይብል ይክል ደማ ተዛሪቡ ነይሩ ይኹን ዳንበር ናይ ኢራናን ዝነበራ ክልተ ቦት ወይ ደሞ ተናይ መርከብ ሺፕ ዝነበራ ማለት እዩ ብናይ ኣሜሪካ ፍቃድ ሒሰን ብምኻድ ኩቃዓ ከም ዝኽኣላውን ተሓቢርሎ ካብ 1.8 ትሪልዮን ዝኾናውን መራክብ ላ 2500 ዝኾና ين دويلن زلواماتيو كافتن 2500 دمو لا 160 مليون زحازت حانتي كونتينر ون اللوماتيو تا حانتي شبلا 250 لعليون زخون مليوناتون حيزانيرا كافتن حيزوم من زنور دمو تنكلتا ين توقعين ماتيو تنكلتا دمو بلي من قسقاس وي دمو امريكا من معينت نجر من قسقاسي كي تجبر إلو نيرو يكون دا امبر نا ترامب اتنكيو بمنوارو ايران كتتغورو بلي مخالا عويس قمتي تخايدوا له محاورات CNN BBC كقولصو زوعالو زي نجر دلما زي نجر زي اندحر دا زي تستاخلو بزح قدعات خفص حمز خلون حبيرم اتي كوصو حاز خيل قدعات دما اب محاوراوي افريكا وي دمو قرن افريكا زلو غونصون نال علي خدخم زلون حبيرم له اتي زحبرو زلو منجد دما تي ناي نداج واغا بموسخو عالم زلو جلوبال كرايسيس كوس خمز خالن تقولوا لاون كستاخل اسكع خز بلي مخالو اتعبي اجنقي قداي كل دما غريز امولو اتم حلفتي وي دمو مكتلات وي امباسادر زلو ناي ايران دمو خزارو زوالو انا بتزللنا عظمي لو دردر كنتينا دحر دا امريكا زي دردر زي لي تقبلته هنا كن تي دبلوماسي كايد دحر زي خيلو عبي سقمتات خوسدو لكم يتلزلا انا ون عطفاوي سقمت خنوسد نخيل ناخل دما ناي ايران فورس وي دمو حيلتي بالسلطانات خزارو وعلم لو እዞም ስልጣን ዘለዎም መራሕቲ እዚኦም እዚ ነገር እዚ ሰላማዊ ከምርሕም ዘለውን ናይ ኢራን ሺፑን ኣብ ባሕርና ኣዘጋጂና ከም ዘለናን ምንም ዓይነት ነገር እንድሕር ዳ ተመፅኡ ዝግጅያቲና ኩል ድማ እዮም ንሓበሩ ዝርከቡ ኣብዚ ማሕበራዊ ዘመሓላልፎ ዘለዎ መጠንቀቕታ ኣሜሪካ ምንም ዓይነት ስጉምቲ ከይትወስድ እንድሕር ዳ ስጉምቲ ወሲዳ ግን ንባዕላውን ዓብዪ ፀገም እዩ ወይ ደሞ እቲ ኣብ ባዕላ ዘፅሕ ኣስጋ ነገር እውን ክሕትታ ይኽእል ይኩል ድማ እዮም ተዛሪቦም ዘለዉ ኣብዚ ናይ ሚሳይል ነገር ወይ ደሞ ክዛረበኩም ዝደልዩ ነገር እንታሊዳ እቶም ማሕበራዊ BBC ዝገለጽዎ እዚ ሚሳይል እዚ ኣብ ከባቢ 4000 ወይ ደሞ ልዕሊ ዝኸይድ ብምዃኑ ብዙሓት ዜጋታት እውን ከጥፍእን ከጥቅዕን ከም ዝኽእል እውን እዮም ሓቢሮም እዚ ብምግባር ግን ኣብቲ ተወቂዑ ዘሎ ቦታታት እውን ዝተፈላለዩ ኣብ እስራኤልን ኣብ ኢራንን ብተነጻጻሪ ክረአ ተሎ ናብ ከባቢ 8000 ልዕሊኡን ዝኾኑ ሰብ እውን ሞይቱ ኣለፍቲ ውግእ ማለት እዩ ንጹህ ሰብ እዩ እዚ ሞይቱ ዘሎ እስካዕ ኸዚ እግረኛ ብለይ ምጅማሩ ግን እቲ ዓብዪ ሓደጋን ብሰማይ ኣብ ገዛን ብምውዓሉ ህዝብታት ክሳቆይን ክደሙን እዮም ዝረአዩ ዘለዉ መብዛሕትኡ እኳ እቲ ውግእ ፌር ይኾነ ክብሉ እዮም ኣውርዮም ዘለዉ ይኹን ዳ እምበር እቲ ውግእ እንድሕር ዳ በስ ቆፂሉ እቲ ናይ ዲፕሎማሲ ዋጋ እውን ኣስጋእን ኣስከፋልን ከም ዝኾነ እውን ክገልፁ ውዒሎም ኣብዚ ጉዳይ እዚ ኣውረ ኣቢልና እንትሪኦ ተለና ደሞ እቲ ዝኸፍአ ነገር ናበሉ ክገልፅዎ ዝውዕሉ ዘለዉ ኣብቲ ናይ ኢራናውያን ዝፍፀም ዘሎ በደልን ግፍዕን እዩ ኣብቲ ክሓትዎ ተለዉ ናይ ትራምፕ ደሞ እዚ ነገር ማእዘ ኢልብጥዕ ኣሜሪካ ኢዳ ሃብያ ድያ ክብልዎ ተለዉ ደሞ ኣሜሪካ ኢዳ ሃብትን ይኹን ዳ እምበር ኣብ ህዝቢ ኢራን ዝኾነ ይኹን ዓይነት ክፍዒል ከይፍፅም እየ ተዓቂበ ዘለኹ እንድሕር ዳ እንተገዲዶም ንግን ናብ ሓያል ውሳነ እውን ካታ ከም ዝኽእልን ኢራን ኣብዚ ዓቕሚ እዚ ኣለኒ ትብሎ ምስ ኣሜሪካ ክዋለድር ከምዘይኽእል እውን ክገልፀልኩም ይፈቱ ድማ ክብሉ ውዒሎም ኣለዉ ኣብዚ ናይ ኢራን ጎኒ ዘላ ፓኪስታን ብቻ ብምዃና ፓኪስታን እዚ ነገር እዚ ብጣዕሚ ይኸርሎ ናብ ዕርቂ ከካይደኩም ይደሊ እየ ብማል ድማ ናብ መባል ከልኣይ ዝኸውን እዩ እቲ ዕርቂ ይካየድ ዘሎ ማለት እዩ እዚ ናይ ውግእ ወይ ደሞ ናይ ሰላም ነገር ማለት እዩ ንሰሙን ዝኸውን እዩ ተራዚሙ ዘሎ ኣብቲ ስምምዕነት ድማ ክሰማምዑ ከም ዘለዎምን ድሕር ዳ ኢራን ሚሳይል እንትሒዛ ብዙሕ ነገር እውን ጉድኣታት ክብፅሕ ይኽእል እዩ እታ ዓድና ክትፈርስ ክትእል እያ ክብል ድማ ትራምፕ ገሊፁ ድሕር ትራምፕ ኢራን ድሕር ዳ ኒኩለር እንትሒዛ ቀዳማይ ተጥፍኦ ወይ ደሞ ከተጥፍኦ እንትፅዕር እንተሃልዩ ኣሜሪካ እዩ ኣሜሪካ ብቻ እንተዘይኮነስ ካልኦት ሃገራታት እውን ክትቋፃፀርን ሓይል ክተርን ክትሙክር እያ ክብል ድማ ተናጊሩ ኣሎ እስካዕ ኸዚ እተን ሒዘን ዘለዋ ሚሳይላት ወይ ደሞ ኒኩለር ሒዘን ዘለዋ ዓድታት እኹል እዩ ማንኛውም ካልእ ሃገር እውን ክትሕዝ የብላይ ክብል ድማ ሓቢሩ ኣብቲ ናሓበሩ ዝነበሩ ድማ ብዛዕባ እቲ ናይ ጋዝ ፕራይስ እዩ እቲ ናይ ነዳጅ ዋጋ እውን ክቕንስ ድዩ ከመይ ኢኻ ትሪኦ ክብል ተሎ
ትራምፕ ቅድሚ ኸዚ ዘረጋግፀሎም ዝነበራ ኣሜሪካ ስዒራ እናበለ ይዛረብ ነይሩ ኸዚ ግን እዚ ነገር እዚ ክናዋሕ ይኽእል እዩ ብምባል እዩ ተዛሪቡ ዘሎ ኣነ ዝሰርሖ ዘለኹ ንጥቕሚ ኣሜሪካን ንጥቕሚ ዓለም እዩ ክብል ድማ ተዛሪቡ ኣሎ ይኹን ዳ እምበር ኣብ ናይ ትራምፕ ዘረባ ዘይተዋሓጠሎም ሰባት እዚ ነገር እዚ ኣንሕና ኣይተረድአናን ክብል ድማ ሓቲቶሞ እዚ ነገር ከብቅዕ ድዩ ኣየብቅዕን ብሓፂሩ ነገረና ድማ ኢሎሞ ኣነ ከረጋግፀልኩም ዝኽእል ምንም ነገር የለን ይኹን ዳ እምበር ሓንቲ ከረጋግፀልኩም ዝኽእል ኣሜሪካ ክትስዕር ምዃናን ኣሜሪካ እዚ ነገር እዚ ክትቋፃፀሮ ምዃናን ደሞ ቃል ከኣትየልኩም ይፈቱ ምባል ድማ ሓቢርዎም እዚ ነገር እዚ እናኸረረ ብልኸደ ቁጥሪ እቲ ናይ ግሎባል ክራይሲስ ወይ ድማ ዓለም ዘሎ ነገራት ክገድድን ወይ ደሞ ከስቆልቁልን ከም ዝኽእልን እውን ክሕብረልኩም ይደሊ እቲ ናይ ነዳጅ ግዜ ግን ኣብ ዝሓፀረ እዋን ከስተኻኽሎ እየ ክብል ድማ ቃል ኣትዩሎ ናሎም ኣንቲ ዜናታትና እዚኦም ይመስሉ ነይሮም ከምዚኦም ዝበሉ ዜናታት ሒዘልኩም ክቐርብ ላይክ ሼር ሰብስክራይብ ምግባርኩም ኣይትረስዑ ንሕና ቀኑ